ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥቅምቲ ዕለት 1 ባሕቲ 1 ባሕቲ ሰላምን ፍቕርን ባሕቲ ሓድነትን ናይ ንስሓን ባሕቲ ሰላምን ፍቕርን ሓድነትን ይግበረልና ኣሜን። ጣዕሚ ፍቕሪ ናይ ወላዲት ኣምላክ ናይ ልደታ ማርያም መስኩላትና ይኹን። እንኳዕ ድማ ናብዚ ሓዳሽ ወርሒ ብሰላም ኣእተወና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘጥቅምቲ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ወላዲት አምላክ ኪዳነ ምሕረተይ ልሳን አንደበት ኩንኒ አሜን። ቅድስቲ ኣንስጣስያ ሰማዕት ኣብ ዝቐደመ ዘመን ብፍላይ ድማ ኣብ ኣከባቢ ሮም እዚ ስም ብጣዕሚ ዝተለምደ ነበረ። በዚ ስም ዝተፀውዓ ቅዱሳት ኣንስቲ ድማ ቁፅረን ቀሊል ዝበሃል ኣይነበረን። ታሪክ ናይ ቤተ ክርስቲያንና ከም ዝነግረና ሃገረ ሮሜ ክሳብ 500 ክፍለ ዘመን ናይ ኩሉ መንበሪ ነበረት። ጽቡቕ ኮነ ክፉእ፣ ሓጥእ ኮነ ጻድቕን፣ ኣረማውን፣ ምእመንን፣ ጨካንን፣ ሩሩን ወዘተ ብሓደ ይነብሩላ ነበሩ። በዚ ዘመን ድማ እታ ቦታ ብዙሓት ሃዋርያትን ሰማዕታትን ሊቃውንትን ጻድቃንን ኣፍረየት። ካብዞም ቅዱሳን ሓንቲ ድማ ሰማዕትነት ምስ ጽድቅን ድንግልና ዝደረበት ኣዴና ኣንስጣስያ እያ። እዛ ቅድስቲ ኣብ 400 ክፍለ ዘመን ተወሊዳ ዝዓበየትሉ ድማ ኣብ ውሽጢ ሮም እዩ። ወለዳ ክርስቲያን ብምዃኖም ገና ብንእስነታ ናይ ክርስትና መንነት ኣጠንቂቓ ፈለጠት። ጎርዞ ኣብ ዝኾነት ግዜ ድማ እዛ ዓለም ጠሊፋ ከይትድርብያ ትጥንቀቕ ነበረት። እዛ ዓለም መፈንጠረኣ ብዙሕ እዩ እሞ ብፍላይ ድማ መልክዕ ስለ ዝነበራ ወለዳ ድማ በዓል ጸጋታት ስለ ዝነበሩ ንሳ ትሕርምቲ ትብዝሕ ነበረት። ድንግልናኣ ብንጽህና መታን ክትሕሉ ጾምን ጸሎትን ምስ ስግደት ኣዘውተረት። ብሒደት ድማ ኣብ ውሽጣ ፍቕሪ ክርስቶስ እናተቓጻጸለ ብምኻዱ ነዚ ዓለም ክትገድፋ ሓሰበት። ነገር ግን ወለዳ ጓልና ንመጠነ ኣካል በፂሕኪ ኢኹሞ ከነመርዕወኪ በልዋ። ንሳ ድማ ኣነ ንናይ ሰማያዊ መርዓ ንመንፈሳዊ መርዓ ድማ ተጸዊዐ እየሞ ግደፉኒ ኢላቶም ናብ ገዳም ከደት። ኣብቲ ዘመን ኣብቲ ዙርያ ከተማሮም ብዙሕ ናይ ደናግል ገዳማት ነበረሞ። ካብኣተን ኣብታ ኣብ ሓንቲ ኣተወት። ምስ ኣተወት ንሰብነታ ምኽንያት ክትህባ ኣይደለየትን። ንርእሳ ብጾም ክትቀጽዓ ኣብ 48 ሰዓት ኣብ 2 መዓልቲ ሓንሳብ ጥራይ ትበልዕ ነበረት። በረኸታ ኣሕደረና። ምግባ ድማ ቆራስ ቅጫ ነበረ። ብጨው ጥራይ ዝተገብረ ዝተሰንከተ ድማ ነበረ። ዓብይ ጾም ኣብ ዝበፅሐ ግዜ ግን ብዘይካ ሰንበት እኽሊ ኣይትጥዕምን ነበረት። ፍቕሪ ጎይታኣ ኣገዲድዋ እሞ ንሶሙን ንርእሳ ካብ ምግብን ካብ ሙቾትን ትኽልክላ ነበረት። እዚ ክኸውን ከሎ ድማ ኮፍ ኢላ ኣይኮነትን። ብጾምን ብስግደትን እናተግህት ነተን ደናግል ብምሉእ እናተኣዘዘት እዩ እምበር። ንቑሩብ ዓመታት ብኸምዚ ዝበለ ገድሊ ጸኒሓ ምስ እመምኔታ በዓል ንምኽባር ሓደ መዓልቲ ካብ ገዳመን ወፃ እሞ ኣብ መንገዲ ከለዋ ድማ ኣረማዊ ንጉስ ንክርስቲያን ኣኪቡ ከሳቅዮም ከሎ በፅሓ እሞ ረኣየት። ብርግጽ ርእየን እናሓዘና ክሓልፋ እኳ እንተኸኣላ ቅድስቲ ኣንስጣስያ ግን ኣይከኣለትን። ናይ ወገናታት ስቃይ ምስ አንገብገባ ብድፍረት ናብቲ መኮንን ቀሪባ ዘለፈቶ። ኣንታ ኣእምሮ ዝጎደለካ ከመይ ኢልካ ብደም ኣምላኾም ዝተገዝኡ ንክርስቲያን ከምዚ ዝበለ ብዘይበደሎም ተሰቅዮም ኣለኻ በለቶ። ብድፍረታ ዝተገረመ መኮንን ድማ ናብኡ ኣቕሪቡ ንመን ኢኺ ተኣምኒ በላ። ንሳ ድማ ንሰማይን ምድርን ንባሕርን ንየብስን ዝፈጠረ ስለ ፍቕሪ ሰብ ኢሉ ድማ ሞይቱ ዝተንስአ ንዘለኣለማዊ ንጉስ ኢየሱስ ክርስቶስ እየ ዘምልኽ በለቶ። ብጣዕሚ ስለ ዝተበሳጨወ ድማ ስቃይ ኣዘዘላ። ብገድሊ ዝተቐጥቀጠ ለምለም ኣካላ
ብብዙሕ መኽፈልተ ኩነኔ እቶም ወተሃደራት ኣሰቃይዋ ኣብ መጨረሻ ድማ ሞት ተፈሪድዋ በዛ መዓልቲ ቀተልዋ። ቅድስቲ ኣዴና ኣንስጣስያ ናይ ጽድቅን ናይ ድንግልናን ናይ ምስክርነትን ኣኽሊል ኣብ ናይ እግዚኣብሔር መንግስቲ ረኸበት። እዚ ኩሉ ክትጋደል ግን ዕድሚኣ ገና መንእሰይ ነበረት። በረከታ ይሕደረና ኣሜን። ከምኡውን ቅድስቲ ማርያም እንተ ህፍረት ኣብ ዘመነ ሃዋርያት ብተመሳሳሊ እንተ እፍረት በዓልቲ ጨና ተባሂለን ዝጽውዓ ክልተ ኣዴታት ነበራ እሞ ክልቲአን ድማ ስመን ማርያም ስለ ዝነበረ ንምፍላይ መታን ክጥዕም ነታ ሓንቲ ማርያም ሃጥእት ካብ ሓጢኣት ዝተመልሰት ነታ ካልአይቲ ድማ ማርያም እህተ ኣልዓዛር ኣብ ቢታንያ ትነብር ዝነበረት ኢሎም ኣበው ይጽውዕዋ። ኣብ ሉቃስ ወንጌል እትርከብ ካብ ሓጢኣት ህይወት ዝተመልሰት ክትከውን ከላ ኣብ ዮሃንስ ወንጌል ዘላ ሓንቲ ኣልዓዛር ነእታ ድንግል እያ። ሎሚ እንዝክራ ድማ ነዛ ኣዴና እያ። ቅድስቲ ማርያም መድኃኒናን ኣምላኽናን ኢየሱስ ክርስቶስ ናብዛ ዓለም መጺኡ ኣብ ዝመረሉ ዘመን ኣብ ከኣከባቢ ቢታንያ ትነብር ዝነበረት ድንግል እያ። ወለዳ ኣብ ዘይነበረሉ ኣብ ውሽጢ ቤት ዓበይቲ ኣሕዋታ ኣልዓዛርን ማርታን ኣዕበይዋ። ብቤተሰብ ደረጃ ኣጋይሽ ይቕበሉ ስለ ዝነበሩ ጎይታና ፈተውዎም። ንኣልዓዛር ምስ 72 ኣርድእቲ ንማርያምን ንማርታን ድማ ምስ 36 ቅዱሳን ኣንስቲ ቆጸሮም። ሓወን ኣልዓዛር ኣብ ዝሓመመ ጊዜ ናብ ጎይታ ልኢኸን ነበራ። ኣብ ዘይግዚኡ ዘይሰርሕ ጎይታ ከይመጸ ኣልዓዛር ሞተ። ኣብ 40 መዓልቲ ኣምላኽ ምስ መጸ ቅድስቲ ማርያም ኣብ ቅድሚ ጎይታ ሰጊዳ እግዚእየ ሶበሰ ሃለከዝየ እምኢሞተ እህየ ንስኻ ኣብዚ እንተ ትነብርሲ ሓወይ ኣይምሞተን ነይሩ ኢላ ኣልቀሰት። ጎይታ ድማ ከተልቅስ ኣብ ዝረኣያ ጊዜ ኣምላኽነቱ ኣራህርይዎ ኣልቀሰ። ሽዑ ድማ ብስልጣን ቃሉ ኣዚዙ ንኣልዓዛር ኣተንስኦ። ሽዑ ጎይታ ኢየሱስ 6 መዓልቲ ቅድሚ ፋስጋ ናብታ ንሱ ካብ ምውታት ተተንስአላ ኣልዓዛር ዘለዋ ናብ ቢታንያ መጸ። ኣብኡ ድማ ኣልዓዛር ኣብ ጎኒ ጎይታ ምስ ተቐመጠ ቅድስቲ ማርያም ኣብ ትሕቲ ጎይታ ተንበርኪኻ ናርዶስ ዝብልዎ ናይ 300 ዲናር ጨና ኣብ ልዕሊ ጎይታ ኣፍሰሰት። መዓዛ መለኮቱን ጨንኡን ምስ ተረኸበ መልዓ መዓዛሁ ከም ዝብል ዝምስጥ ጨና ነቲ ቤት መልኦ። ኣብቲ ወቕቲ ይሁዳ ምስ ተቃወመ ጎይታ ድማ መሊሲ ሃቦ። ንቅድስቲ ማርያም ድማ ማርያምስ ሃርየት መክፈልተ ሰናየ ዘእይሃይድዋ ኢሉ ኣመስገና። ዘመስገና ኮፍ ኢላ ብተመስጦ ምምሃራት ጥራይ ከም ዘይኮነ ኣባ ሕርያቆስ መስከሩ። ክመኽረና ድማ ኣርሞሞን ትዕግስትን ከም ማርያም ገንዘብ ንግበር በለና። ቅዳሴ ማርያም። ቅድስቲ ማርያም ኣብ ጊዜ ሕማም ናይ ጎይታናን ኣምላኽናን ኢየሱስ ክርስቶስ ክቐብርዎ ከለዉ ነበረት እሞ ትንሣኤኡ ድማ ርእያ እያ። ድሕሪ ዕርገት ጎይታ ድማ ንመንፈስ ቅዱስ ተኸቲላ ንወንጌል ኣገልግሎት ተግህት እሞ ቅድስቲ ኣዴና ማርያም እንተ ዕፍረት ሎሚ ከም ዝዓረፈት ማርያም እንተ ህፍረት ማለት እዩ። ማርያም እንተ ህፍረት ሎሚ ከም ዝዓረፈት ንዝክር። ኣምላክ ቅዱሳን ኣዴታትና ፍቕሪ ይዓድለና፣ በረከቶም ድማ ናይ ኩሎም ቅዱሳን የብዝሐልና ኣሜን። ጥቅምቲ 1 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣንስጣስያ ድንግል ጻድቅ ሰማዕት፣ ቅድስቲ ማርያም እንተ ህፍረት፣ ቅድስቲ ሶስና ድንግል፣ ቅድስቲ ህርጣን ድንግል በረከተን ይሕደረና። ክኸዱ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ከዓ ኣብ ቤታ ተቐበለቶ። ማርያም እትበሃል ሓፍቲ ድማ ነበረታ። ንሳ ከዓ ዘረባኡ ክትሰምዕ ኣብ ጥቓ እግሪ ጎይታ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ከኣ ጎይታይ ሓፍተይ ሓዲጋትኒ በይነይ ከገልግልዶ ግዲ የብልካን ኢኻ እምበኣርከስ ክትድግፈኒ ንገራ በለቶ። ጎይታ ኢየሱስ ድማ ማርታ ብብዙሕ ነገር ትጭነቕን ትጉሂን ኣለኺ፣ እቲ ዘድሊ ግና ሓደ ጥራሕ እዩ። ማርያምስ ካብኣ
ዘይውሰድ ጽድቂ ግደ ሓርያ ኣላ ኢሉ መለሰላ። ምዕራፍ ሉቃስ ምዕራፍ 10 ካብ ፍቕዲ 18 ንረኽቦ። በረከት ረድኤት ናይ ኩሎም ቅዱሳና ምስክላትና ይኹን ኣሜን። ናይ ዕለት ሓደ ስንክሳር ኣብዚ ይፍጸም ኣሜን። ከምኡ ድማ ናይ ጥቅምቲ 2 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 2 ስንክሳር ቅዱስ ሳዊሮስ ሊቀ ጳጳሳት ዘአንጾኪያ። ጥቅምቲ 2 በዛ መዓልቲ እዚኣ ሊቀ ጳጳሳት ዘአንጾኪያ ቅዱስ አባ ሳዊሮስ ናብ ሃገረ ግብጺ ብስደት መጸ። እዚ ድማ ኣብ ዘመን ከሓዲ ንጉስ ዮስጢያኖስ እዩ ኮነ። እዚ ንጉስ ድማ ብሃይማኖት ኬልቄዶናውያን ዝኣምን እዩ። ንግስቲ ሰበይቲ ግን ሃይማኖት ዝቐንዐ እያ። ንቅዱስ አባ ሳዊሮስ ድማ ትፈትዎን ተኽብሮን ነበረት። እቲ ንጉስ ድማ ንኣባ ሳዊሮስ ብሕቡእ ክቐትሎ ይደሊ ነበረ። ንግስቲ ንጉስ ንቅዱስ ሳዊሮስ ብሕቡእ ክቐትሎ ከም ዝደሊ ምስ ፈለጠት ድማ ካብ ሃገረ አንጾኪያ ንኽወፅእን ነፍሱ ንኸድሕንን ናብ ኣባ ሳዊሮስ ለኣኸት። ንሱ ግን ክሃድም ኣይደለየን። ንንግስቲ ድማ ኣነስ ስለ ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ንሞት ድሉ እየ በላ። ንግስቲ ልመናታት ምስ ኣብዝሐት ብዙሕ ኣሕዋት እውን ልመና ምስ ኣብዝሑ ካብ ሃገር ወፂኡ ናብ ሃገረ ግብጺ ከደ። ንጉስ እውን ምስል ኣለሾ ኣይረኸቦን። ወታሃደራቱ ድማ ንኽእልሽዎን ንኸምፀዎን ለኣኸሞ ንሳቶም ግን ኣይረኸብዎን። ምስኣቶም እናሃለወን እናተመላለሰን ምስኣቶም ብሓደ እናሓደረን እንከሎ ግን ንሱ እናረኣዮም እቶም ወታሃደራት ድማ ንጉስ ኣይርእይዎን ሲኢኖምዎ ድማ ተመልሱ። ናይ ክብሪ በዓል ቤት ጎይታና ድማ ሰዊርዎ እዩ እሞ ናብ ሃገረ ግብጺ ምስ በጽሐ ድማ ካብ ቦታ ናብ ቦታ ካብ ደብሪ እውን ናብ ደብሪ ብሕቡእ ዝዘዋወር ኮነ። እግዚአብሔር እውን በኣዳው ብዙሓት ዓበይቲ ተኣምራትን መንክራትን ይገብር ነበረ። ሓንቲ መዓልቲ ድማ ናብ ኣስቄጥስ ገዳም በጽሐሞ ናብ ውሽጢ ቤተ ክርስቲያን ኣባ መቃርስ ድማ ብኣምሳል ጋሻ መነኮስ ኣተወ። ኣብቲ ጊዜ ድማ ቀሲስ ዕጣንን ቁርባንን ክዕርግ ጀመረ። ሕብስቲ ቁርባን ድማ ኣብ ልዕሊ ምስዋዕ ኣቐመጠ። ከምቲ ስርዓት ድማ ዕጣን ወሲዱ ዞረ። መጻሕፍቲ ሃዋርያትን ቅዱስ ወንጌልን ምስ ኣንበቡ ድማ ኢዱ ተሓጺቡ ምስ ከፈቶ ሕብስቲ ቁርባን ኣብ ውሽጢ መሰውኢ ኣይረኸቦን። ደንገጸን በኸየን። ብድሕሪ እዚ ድማ ናብ ህዝቢ ተመሊሰ ኦ ኣሕዋተይ ብናተይ ሓጢኣት ክኸውን ስለ ሓጢኣትኩም ኣነ ኣይፈለጥኩን። እነሆ ሕብስቲ ቁርባን ካብ ጻሕሊ ተሰዊሩ ኣሎ። ኣብ ውሽጢ ጻሕሊ ድማ ኣይረኸብክዎን ድማ በሎም። ሽዑ ድማ መልኣኽ እግዚአብሔር ተገለጸሉሞ ሊቀ ጳጳሳት ኣባ ሳዊሮስ እናሃለወ ቁርባን ከተዕርግ ብምድፋርካ እዩ እምበር እዚ ዝኾነ ብሓጢኣትካ ኣይኮነን፣ ስለ ሓጢኣት ህዝቢ እውን ኣይኮነን እውን በሎ። ቀሺ ድማ ንመልኣኽ ኦ ጎይታይ ሊቀ ጳጳሳት ከም ዘሎ ኣይፈለጥኩን በሎ። ኣባ ሳዊሮስ ናብ ዝቐወመሉ ድማ ኣመልከቶሞ። ቀሺ ድማ ናብ ኣባ ሳዊሮስ ከደ፣ ኣብ ትሕቲ ኣጋሩ ሰገደ እሞ ካብኡ እውን ተባረኸ። ሊቀ ጳጳሳት ኣባ ሳዊሮስ ድማ ዝጀመሮ ስርዓተ ቅዳሴ ንኽፍጽም ኣዘዞ። ንዑ እውን ብዓብዪ ክብሪ ናብ ቤተ መቕደስ ኣእተውዎ። ብድሕሪ እዚ እቲ ቀሺ ናብ መሰዋዓ ምስ ወፀ ድማ ንሕብስቲ ቁርባን ኣብ ውሽጢ ጻሕሊ ረኸቦ። ካህናትን ኩሉ ህዝብን ድማ ተገረሙ፣ ንእግዚአብሔር እውን ኣመስገንዎ። ድሕሪ መፈጸምታ ቅዳሴ ቁርባን ድማ ካህናትን ኩሉ ህዝብን ካብ ሊቀ ጳጳሳት ኣባ ሳዊሮስ ተባረኹ። ካብኡ እውን ምወፀ እሞ ናብ ሃገረ ሰሓ ናብ ፈታዊ እግዚአብሔር ዝኾነ ዶርታኦስ ዝስሙ ሃብታም ሰብ ነበረ ከደ። ንኹሎም ምእመናን እናመሃርዎምን ኣብ ውሽጢ ቅንዕቲ ሃይማኖት እናጽንዕዎምን ድማ 14 የካቲት ክሳዕ ዘዕረፈሉ ጊዜ ምስኡ ነበረ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ክቡር ኣቦ ሳዊሮስ ኣቦና ይምሓረና። በረከቱን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ሰላም እብል ለዝኣብደርከ ስደተ ሳዊሮስ እምትክሃድ ሃይማኖተ ክርስቶስ ርትእተ ወኣብ ማዕረገ ቀሲስ ቁርባኖ እንዘ ኣፍኣ መቅደስ አንተ ተሃብኦትከ እም ጻህል
ህብስተ ቁርባን ከበተ ወተከስተትከ ቺያሁ ከሰተ ይብል ከምኡን አባ ሕርያቆስ ሊቅ ከምኡን በዛ መዓልቲ እዚኣ ናይ አባ ሕርያቆስ ሰማዕት ቴክላን መዘከርተኦም እዩ። በረከቶም ድማ ምሳና ተሃሉ ንዘለዓለም ዓለም አሜን። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም አሜን። ከምኡውን ናይ ጥቅምቲ 3 ንቕጽል አሜን። በረከቶም ይሕደረና። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጥቅምቲ 3 ኢትዮጵያዊ ቄርሎስ አባ ጊዮርጊስ ዘጋስጫ በዓለ ጽንሰቶም እዩ። ንአቡነ ጎርጎርዮስ ዘአርማንያ ዓመታዊ በዓሎም እዩ። ሐዲስ ጊዮርጊስ ናይ ምስክርነቱ በዓል እዩ። በረከቶም ይሕደረና አሜን። ቅዱስ ጊዮርጊስ ሐዲስ እዚ ሰማዕት ዝተወልደ ኣብ ምድረ ግብፂ አሕዛብ ወይ ከዓ ተንበላት ኣብ ሰልጠንሉ ናይ መጀመርታ ዘመን ነበረ። ብፍላይ ተንበላውያንን ግብፅን ሶርያን ድሕሪ መሓዞም ብፍሉይ ፍጥነት ብሓይልን ብሰብን ተኣኻኺቦም ነበሩ። ቅዱስ ጊዮርጊስ ዝተወልደ ኣብዚ ኣሸጋሪ ግዜ ነበረ። እዚ ቅዱስ ሊቀ ሰማዕታት ኣይኮነን፣ ካልእ ቅዱስ ጊዮርጊስ እዩ። ኣድኡ ዝተመስከረላ ክርስቲያን እኳ እንተኾነት ዘይምዕዳል ኮይኑ ግን ኣቦኡ ተንበላዊ እስላም ነበረ። ስሙ ድማ መዛሕዝም ይብልዎ። እዚ ቅዱስ ምስ ተወልደ ዘውፅእሉ ስም ኣህዛባዊ ካብ ምዃኑ ብዝሓለፈ ኣብቲ ሰዓት ክጥመቕ ኣይከኣለን። ናይቲ ወቕቲ ሕጊ ካብ ወለዱ ሓደ ኣህዛባዊ ዝኾነ ክጥመቕ እየ ንዝብል ዝኽተሉ ድማ ሰይፊ ነበረ። በዚ ምክንያት ከይተጠምቀ 7 ዓመት መልአ። ኣዲኡ ግን ህፃን እኳ ዋላ እንተኾነ ፍቅሪ ናይ ክርስቶስ ትምህሮ ነበረት። ዋላ እኳ እንተዘይተጠምቀ ጸበልን እምነትን ትቐብኦ ነበረት። ሓቢኣ እውን ቅዳሴ ተስምዖ ነበረት። ሓደ መዓልቲ ግን ህፃናት ክቆርቡ ከለዉ ርኡ እንተዘይቆረብኩ ኢሉ በኸየ። እንታይ ትግበር ናብ ደገ ኣውፂኣ ካብ ኣውሎግያ ናይ ሰንበት በረኸት ኣብላዓቶ። ጎይታይ ንወደይ ረድኣዮ በለት። ልክዕ ብኣፉ ከም ዝጠዓሞ መዓዛ መንፈስ ቅዱስ ሓደሮ እሞ ፍጹም ተሓጐሰ። ቁሩብ ዕብይ ምስ በለ ድማ ንምንታይ ከም ዘይጥመቕን ከም ዘይቆርብን ኣነዲኡ ሓተታ። ዝወደይ ክቐትሉኻ እዮም በለቶ። ካብዛ መዓልቲ ጀሚሩ ግን ዝጥመቐሉ ሜላ ክደሊ ጀመረ። ኣቐዲሙ ትምህርተ ክርስትና ተምሃረ። ንኣካለ መጠን ምስ በጽሐ ከዓ ጸልዩ ደልዩ ጽንዕቲ ክርስቲያን ዝኾነት ጓል ተመርዓወ። ቁሩብ ግዜ ድሕሪ ምጽናሑ ንሰበይቱ ስለ ናይ ምጥማቕ ኣማኸራ። ናብ ካልእ ሃገር ከይድኻ ተጠመቕ በለቶ። ካብ ግብፂ ተላዒሉ ናብ ሶርያ ኣተወ። ኣቦታት ደዳልዩ ድማ ተጠመቐ። ቀጺሉ ድማ መንገዱ ናብ ልዳ ገበረ። ናብቲ ደብሪ ተጸጊዑ ንኣቦታት ስም ኣውፅእለይ እንተበሎም መንፈስ ቅዱስ ኣዛሪብዎም ጊዮርጊስ በልዎ። ንሱ ድማ ደስ እንዳበሎ ብሓፂር ተዓጢቑ ብናይ ልዳ ቅዱስ ጊዮርጊስ ምእንቲ ከገልግል ኣተወ። ቁሩብ ጸኒሑ ህውከት መንፈሳዊ ተሰምዖ እሞ ማለት ስለ ሃይማኖት ደሙ ከፍስስ ስለ ዝደለየ ናብ ግብፂ ተመልሰ። ከምኡ ኣብኡ ዘለዉ ኣህዛብ ብናይ ክርስትና ስም ልብስን መጎስን ምስ ተመልከቱ ተበሳጨው። ኣብታ ዕለት ኣሰርዎ። ለይቲ ኣድኡን ሰበይቱን መጺአን ከምዚ በላኦ፣ ሓደራ ናይ ዓለም ፍቕሪ ከየታልለካ፣ ሰማዕት ምዃን ንዓኻ ክብሪ ንዓና ድማ መጎስ እዩ ኢለን ኣጸናንዐኦ። ከምዚ ዝበላ ኣደን ሰበይትን ምርካብ ዓብዪ ዕድል እዩ። ሐዲስ ጊዮርጊስ ድማ ጸንዐ። ካብታ መዓልቲ ጀሚሮም ንተኸታተልቲ መዓልትታት ማህረምቲ ኣውረድሉ። ኣካሉ ቆራረጽዎ እሞ ደሙ ድማ ኣብ መሬት ተንጸፍጸፈ። ኣብ ፈቐዶ መንገዲ እንዳጎተቱ ተሳለቕሉ። ንሱ ግን ንክርስቶስ ስለ ዝፈተወ ተዓገሰ። ለይቲ ኣብ ዝኾነ ግዜ ድማ ጎይታና ተገሊጹ ምስ ሰማዕታት ቆተቖፂርካ ኢኻ በሎ። ንጽባሒቱ ኣብ ኣደባባይ ንኽሳዱ ብሰይፊ ቆረጽዎ። ክፍኣቶም ዝጸንዐ እዩሞ ስጋኡ ኣብ እሳት ኣቃጸልዎ። ናብ ባሕሪ ድማ ደርበይዎ። ኣዲኡ ካብ ባሕሪ ከተውፅኦ ከላ ግን ወላ ሓንቲ ኣይረኸቦን ነበረ። በዛ መዓልቲ እዚኣ ድማ
ናይ ምስክርነቱ በዓል እዩ። በረከቱ ይሕደረና ኣሜን። ሩሩ ኣምላኽና ካብ ናይ ሰማዕት ጽንዓትን ትዕግስትን ጸጋ በረከትን ይኽፈለና ኣሜን። ከምኡውን በዚ ዕለት ኣቡነ ጎርጎርዮስ ዘኣርማንያ ዓመታዊ በዓሎም እዩ። እዞም ቅዱስ ኣብ ውሽጢ ጉድጓድ ተደርብዮም ኣብኡ ኣብቲ ጸልማት ጉድጓድ ን15 ዓመታት ምስ ነበሩ ንጉስ ድርጣዶስ ሰይጣን ተዋሂድዎ ኣብ በዓል ቅድስቲ ኣርሴማ ብዝሰርሖ ግፍዒ እግዚኣብሔር ናይ ተፈጥሮ መልክዑ ቀይርዎ ከሎ እዞም ጻድቅ ብጸሎቶም ናብ ተፈጥሮ ማንነቱ ቀየርዎ። ሙሉእ ታሪኾም ኣብ ስንክሳር ናይ በዓሎም ዕለት መስከረም 19 ኣቲና ንምልከት ወይ ድማ ኣብ ናይ ዕረፍቶም ዕለት ታሕሳስ 15 ንምልከት። ከምኡውን በዚ ዕለት ብዘይካ መጽሓፈ ሰዓታት 12,000 ድርሰታት ዝደረሱ ፈላስፋን ጻድቕን ደራስን ወናኒ ባሕታውን ዝኾኑ ድርሰቶም ንቅዱሳን ኣብ ልዕሊ ንፋስ ጽዒኖም ይልእኽሎም ዝነበሩ ናይ ቤተክርስትያንና ዓብይ ኩርዓት ኢትዮጵያዊ ቄርሎስ ኣባ ጊዮርጊስ ዘጋስጫ ናይ ጽንዓቶም በዓል እዩ። ኣሜን። ናይ ቅዱስ ጎርጎርዮስ ኣቦና መስክላትና ይኹን ኣሜን። ከምኡ ድማ ኣባ ጊዮርጊስ ዘጋስጫ በረከቶም ይሕደረና ኣሜን። እዚኦም ዓብይ ኢትዮጵያዊ ኣቦና ሊቅን ጻድቅን ዝተወልዱ ድማ ኣብ ወሎ ኣብ ውሽጢ ጋስጫ ብ1358 ዓመተ ምህረት እዩ። ካብ ንእስነቱ ትምህርቲ ምርዳእ እምቢ እኳ እንተበሎ ልቦናኡ ግን ብቕኑዕን ተኣዛዝን ነበረ። እቲ መምህር ትምህርቲ ኣይርድኦን እዩ ውሰድዎ እንተበሎም ናይ እግዚአብሔር ስለ ዝኾነ ግን የገልግለኩም ኢሎም መለስዎ። ግፍዑ ዝተመልከተ ኣባ ጊዮርጊስ ዘጋስጫ ንእመቤትና ካብ ልቡ ይፈትዋ ስለ ዝነበረ ይምሕፀና ነበረ። ቀትሪ ቀትሪ ነቲ ገዳም ክሕግዝ እኽሊ ክፋጭን ስከካን ረሃፅ ከፍስስ ውዒሉ ለይቲ ድማ ክጽሊ ሓድር ነበረ። ድንግል እመቤትና ጸሎቱ ስለ ሰምዐት ንቅዱስ ኡራኤል ኣኸቲላ መጸት እሞ ብንጹሃት ኢዳ ባሪኻ ምስጢር እውን ነገረቶ ሓምስተ ቃላተ ከም ዝብል ጽዋዓ ልቦና ኣስተያቶ ተሰወረት። ካብዛ ሰዓት ጀሚሩ ኣባ ጊዮርጊስ ፍጹም ተለወጠ። ኣብ ልዕሊ ጽድቁ ናይ ሊቅነት ካባ ደረበ። ንቅዱሳት መጻሕፍቲ ክትንትን ንመናፍቃን እውን መልሲ ከስእኖም ጀመረ። ዝተርጎሞን ዝተንተኖን ከይወሰኽካ 41 ድርሰታት ደረሰ። መጽሓፈ ሰዓታት፣ መጽሓፈ ምስጢር፣ ኣድጋኖን፣ ሆሃተ ብርሃን፣ ውዳሴ መስቀል ወዘተ ናቱ ድርሰት ነበሩ። ስለ ሃይማኖት እውን ጠበቃ ነበረ። ስለ ቅዱስናኡን ውዕለትን ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ከምዚ ኢላ ትጽውዖ። ሊቀ ሊቃውንት፣ በዓለይ መጻሕፍት፣ በዓል ዓምደ ሃይማኖት፣ ዳግማዊ ቄርሎስ፣ ጠቢብ ወማእምር። እዚ ጻድቅ ሊቅ ካብ ዝውለድ ኣብ 60 ዓመቱ ብ1418 ዓመተ ምህረት በዛ መዓልቲ ዓረፈ። ኣባ ጊዮርጊስ ዘጋስጫ ዝተወለደን ዝዓረፈን ሓምሊ ዕለት 7 እዩ። ናይ ኣባ ጊዮርጊስ ረድኤት በረከቶም ይሕደረና፣ ብጸሎቶም ይምሓረና ኣሜን። ኣባ ስምዖን ሊቀ ጳጳሳት ካብ ምድረ ግብፂ ተላዒሎም ኣብ ልዕሊ ናይ ወንጌላዊ ማርቆስ መንበር ምእንቲ ክቕመጡ ካብ ዝተገበኦም ሊቃነ ጳጳሳት ሓደ ዝኾኑ እዞም ኣቦ እዮም። ካብ ንእስነቶም መኒኖም ብዙሕ ዘመናት ብተጋድሎ ብምሕላፎም ስጋዊ ኣካሎም ድኹም ኮይኑ ነበረ። ካብ ናይ ገዳማዊ ኣገልግሎቶም ቀጺሎም ቅድሚኦም ንዝነበሩ 2 ፓትርያርካት ሓጋዚ ኮይኖም ኣገልጊሎም እዮም። በዚ ግዜ ድማ ንምእመናን ዝኸውን ተግባራት እንዳፈጸሙ ብጾምን ብጸሎትን ምግዳድ ኣይገደፉን ነበሩ። ጊዜኡ በጺሑ ብናይ እግዚአብሔር ፍቃድ ብህዝብን ጳጳሳትን ምርጫ ናይ እስክንድርያ መበል 51 ፓትርያርክ ምስኮኑ ንሶም እውን ከም ናይ ካልኦት ኣቦታት ኣይደልን ኢሎም ነበሩ። ኣቐዲምና ከም ዝበልናዮ ኣካሎም ብተጋድሎ ዝተቐጥቀጠ ስለ ዝነበረ ኣብ ልዕሊ መንበሮም ንብዙሕ ግዜ ክጸንሑ ኣይከኣሉን። እግሮም ብጽኑዕ ብሕማሞምን ፈጣሪ ነፍሶም ምእንቲ ክቕበል ለመንዎ። ንሱ ድማ ሰምዖም እሞ ሊቀ ጳጳሳት ኮይኖም ካብ ዝሸሙ ግዜ ኣብ መበል 165 በዓልቶም
معلتم 15 معلتن بخبري عريفهم تقبروا روح أملخنا كاب ناي سماعتات صنعاتن تعجستن تقا برختن يغفلنا آمين تقمتي سلسته زخبروا عمتاو ناي قدسان بعلات دما قدس جورجيس حدي سماعت عبا سمعن لك باباسات قدس غورغوريوس زأرمانيا قدستي تأودرا لقلت قدستي تأوفيلا ورحاو بعلات دما بعاتا لأجزتنا قدس رنجل مريم ولادة أملاك قدسان إياك من هنان ولدا قدسان لك كهنات أبو زكرياسن سمعونن أبا ليبانوس زمتع أبونا زينا ماركوس أبونا مدهانينا أجزي زدبرة بنكول قدس كيرلوس لك عمده هايمانوت أبونا أمبوس فقراتي سلزي كاب مملخ طاوت هدمو كم نستوعلت إيا الزارب زلخو نزي زبل زلخو بعلاتكم فردوا إتا نحنا انبارخا ناي برخة صواء مس دم كريستوس حبرت زلوادو أيكونتن إتا انقدسا إنجراس مسجا كريستوس حبرت زلوادو أيكونتن كاب حانت إنجرا تمعيلنا إنامو حانت إنجرا كاب تخونسي نحنا بزحات كنسنا حال السجائنا يبل قدماي قرنطوس معرف 4 كاب فقدي 14 17 شمونتا كنرأي نخيل مالتيو سنكسار دسمع زنب فقر قويتا أبلب ويعنبب حالوان صلوتن لاي قدسان دما يركب آمين وآمين ولو كل ملاك سماي زودق زنة أبك ألكون زيما فيدل بأف قدسان تقوان ملاك تتعار من لي كابان باي آمين أبونا زب سمايات يتقدس مكاتمس منجستك ويكون فقعدك بكما بسماي كما هو بمدر سيساي نزل لالتنا هابيني ومهدق لنا عبسانا وجقاينا كمان هناني نهدق أزا عبسرنا إتاب عنك زي وستونسة اللات ننا وبالها نوكي كل اسم زي أكيد منجست هايلو سبحات العالم عالم عمين بسلام قدس جبريل مرعاك أوزي سلام لشي دنجل بلناش ودنجل بسقاش مجزي ورزوا سلام لشي بروك تأنت منصورك ورقرت كتاب فاسيف سيت أمارم تتقع ملتا وداسة ملتا موقس ملتا كل زيان مسارك سألو سلام فكر ولا شي ኢየሱስ ክርስቶስ ከመይ እስራኤልና ጣውንት ማጸን አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን